መሕትት ምስ ናይ ሰባት ምምፃእ ዝተሓሳሰረ እዩ። ብቐዳምነት ግን ነዚ ዕድመና ኣኽቢርኩም ናይ ሰንበት ግዜኹም ከይበቐቕኩም ኣብዚ ምምፃእኩም ልዑል ክብሪ ይስምዓና። ብሽም ደራስን ብሽመይን ከዓ እንኳዕ ደሓን መጻኹም እብለኩም። እዛ ኣዳራሽ ዘለናያ ሎሚ፣ ባይ ዘ ወይ፣ እዚ ኩልኹም ፍሽኽ ፍሽኽ በሉ። ሲሪየስ ኣትኹኑ ኢኹም። እዚ ኣዳራሽ እዚ ሲ ብዙሕ ግዜ ዝተፈላለዩ ንጥፈታት ይካየደሉ እዩ። ናይ ሓዘን ድዩ፣ ናይ ኣኼባ ድዩ፣ ናይ ኮታስ ዝተፈላለየ ከምዚ ዓይነት ግን መጀመሪ እዩ። ሓደ ደራሲ ክልተ መጻሕፍቲ ብሓንሳብ እሞ ነዚ ኤርትራዊ ሕብረተሰብ ከኣ ንኹሉ ዘጠቓልል ኣቕሪቡ ከላልየኩም ኩለና እዚ ናይ መጀመርያ እዩ። ከምኡ ክደጋገም ከኣ ደስ ይብለና። ናይ ሎሚ ኣርባዕተ ኣጀንዳ እየን ዘለዋና። እታ ቀዳመይቲ እዛ ኣነ ጀሚረያ ዘለኹ እዩ ማለት እዩ። ብዛዕባ ደራሲ ክፍለ ዮሃንስ ተወልደመድህን የዕብዮ ሰንሰለት እያ ኣላ እዚኣ ጎርደን። ስለምንታይ እታ ጎርደን መጺኣ ደሓር ክንብለኩም። እዘን ክልተ ብዛዕባኡ ናቱ ታሪኽ፣ ካብቲ ሰፊሕ ሲ ብጭልፋ ክንገልጽ ክንፍትን ኢና። ቀጺሉ ብዛዕባ እዛ ቀዳመይቲ መጽሓፍ ምምልላእ እትብል ብዛዕባ እውን ሕጽር ዝበለ፣ ብወገነይ ዘለኒ ርእይቶ ክገልጽ እየ። ቀጺሉ ጆርጆ እታ ካልኣይቲ መጽሓፍ እታ ምክእኣል ትብል ብዛዕባኣ ዘለዎ ሓፈሻዊ ርእይቶ ክገልጽ እዩ። ኣብቲ ሳልሳይ ከኣ ደራሲ ባዕሉ ነዚ ከምዚ ዓይነት ስራሕ ከበርክት እንታይ ዓይነት ጻዕርታት ኣካይዱ፣ እንታይ ዓይነት ኣበጊስዎ፣ ንመጻኢ እውን ዘለዎ ርእይቶ ክገልጽ እዩ። ኣብ መወዳእታ ከኣ እዚ መጻሕፍቲ ተዳልዩ ኣሎ። እዚ ናይ ደራሲ ፊርማ ዘለዎ፣ እቶም ኩልና ክንገዝኦ ንደሊ መጻሕፍቲ ሒዝና ክንከይድ ኢና ማለት እዩ። ስለዚ እዚአን እየን እዘን ኣርባዕተ ኣጀንዳ ዘለዋና ናይ ሎሚ። መቸም ኩሉ ግዜ ኣብ ሓደ ቦታ ጸኒሕካ ክትመጽእ ከለኻ፣ ኣብቲ ትኸዶ ቦታ ኣበይ ጸኒሕካ ይብሉኻ እሞ፣ ኣሸበሸብ ኣብኡ ገለ ተሓተቱኒ ኢልክስ ተዳሊኻ ኢኻ ትኸይድ። እዛ ኣሸበሸብ ትብል ቃል፣ ብገለ ክዝክራ ከለኹ ሓንቲ ነገር ኣብ ሜዳ ዝነበረት ክነግረኩም እየ። ሓደ ግዜ ሲ ኣብዚ ከባቢ ናይ 88 እዩ፣ ጸወታ ኩዕሾ እግሪ ኣብ ምሉእ ሜዳ ነይሩ። ሕጂ ረቡዕ ረቡዕ ኮታስ እቲ ብሪጌዳት፣ እቲ ክፍልታት ጸወታታት ይካየድ ነይሩ። ንተጋደልቲ የዘናግዕ ነይሩ። ሓደ ተመስገን ዝበልዎ መንእሰይ ተጋዳላይ ኣብ ገጠር እዩ ዓብዩ። ኩዕሾ ተጻዊቱ ይፈልጥን እዩ። ጸወታ ኩዕሾ እግሪ ግጥሚ እውን ርእዩ ይፈልጥን እዩ። ግን ስሒብዎ እቲ ጸወታ። ኣብ ከቢድ ብረት እዩ ነይሩ። እታ ከቢድ ብረት ክትጻወት ከላ ጥራይ ዘይኮነስ፣ ክትዕለም ከላ፣ ኣሊኛሜንቶ ክትገብር ከላ ምስኦም ይኸይድ። ማልያ ኣቐብሎም፣ ኩዕሾ ኣቐብሎም። ሕጂ ሓደ መዓልቲ ኣብ ከምዚ ዓይነት ጸወታ ከለዉ ሰብ ጎዲልዎ፣ እቲ ኣሰልጣኒ እንታይ ይብሉ ኣሎ? ኪድ ተጻወት ንስኻ ምስኦም ኢሉ። ሰብ ኩዕሾ ጻዊቱ ይፈልጥ እዩ። መቸም ማልያ ገይሩ ምስታ ኩዕሾ ኮለል ክብል ውዒሉ። ኣብ መወዳእታ እንታይ ኢልዎ ነቲ ኣሰልጣኒ? ኣብቲ ኣሃዱና ምስ ከድና ኣሸብሸብ ሕካያ ተተጀመረ ወይ ዕላል ተጀመረ ሲ ቁጽሪ ክንደይ እየ ክጻወት ውዒለ ኢልዎ። ሕጂ ኣብዚ ውዒልኩም ከኣ መን እዩ እቲ ደራሲ እንተተባሃልኩም ሲ ብዛዕባ ጎርዞም ክንዛረብ ኢና ማለት እዩ። ጎርዞም ኣብ ሜዳ እየ ዝፈልጦ። ብ1978 ኣነ ካብ ክፍልታት ነይረ፣ ናብቲ ብሪጌድ 23 ምስ በጻሕኩ መንእሰይ እዩ። ሕጂ እውን ብዙሕ ኣይረገዘን፣ ሽዑ እውን መሊሱ ሓልቃሚ ነይሩ። ናይ ትምህርቲ ጽጋብ የብሉን፣ ናይ ዕድመ ጽጋብ እውን የብሉን። ግን ከኣ ትኩር። እዚ 78 እዩ። ክንደይ ማለት እዩ? 41። ኣታ ወዲና ኢና ኣብዚ ዓመታት። ኣብኡ ዝተወሰነ ዓመታት ብሓንሳእ ነርና። ኣነ እኳ ናብ ካልእ ተቐይረ። ሙሉእ ንእስነቱ ኣብ ዓውዲ ኲናት እዩ ኣሕሊፍዎ። ኣጎርድም። ግን ቅድሚ ናብኡ ምኻደይ፣ እዛ ኣጎርድም ሲ ከመይ ኢላ እያ መፂኣ? ሕጂ ኣነ ኣብቲ ቦታ ክመፅእ ከለኹ ጎርደን ኣይነበረትን። ጎርድም እያ ፀኒሓ። ድሓር ቁሩብ ፀኒሓ ከዓ ኣጎርድም ኮይና። ሕጂ ከዓ ተመሊሳ ጎርደን ኮይና። ከመይ ኢላ እያ መፂኣ ኢለ ሓቲተያ ሲ፣ ሓደ ግዜ እቶም ደቂ ኣስመራ ብዛዕባ ፊልም ይሕክዩ እዮም እቲ ምሸት ምሸት። ክሕክዩ ከለዉ ሓደ ጎርደን ሃንስ ዝበሃል ኣክተር ነይሩ፣ ናይ ፊልም ኣክተር። ሕጂ ጎርደን መስለኒ ብጣዕሚ ተገዲሱ ሰምዖ ስለ ዝነበረ፣ እቲ ዝነግር ዝነበረ፣ ኣክንዲ ክፍለ ዮሃንስ፣ ጎርደን ሃንስ ኢልና ካለና እዩ። ስለዚ ጎርደን ትፈልጥዎስ ብኸምዚ እያ ተባዕት ኣሎ። ብድሕሪኡ እናማዕበለት እያ መፂኣ፣ ብድሕሪ ሕጂ ናበይ ትኸይድ ገይርዋና መቸም። ብዝኾነ፣ ኣጎርድም ኣብቲ ወታደራዊ ስራሓት እዩ መብዛሕትኡ ህይወቱ ኣሕሊፍዎ። ክሳብ ማእከልነት ሓይሊ ወይ ከዓ መራሕ ሓይሊ ኮይኑ ኣገልጊሉ እዩ። ብዙሕ ግዜ ተወጊኡ፣ ብዙሕ ግዜ ካብ ዝተፈላለየ ሓደጋታት ድሒኑ። እዚ ኩሉ ተገይሩ ነፃነት መፂኡ። እንታይ እዩ ገይሩ ጎርድም? ከም ዝበልኩኹም ገና ማእከላይ ደረጃ ዘይወደአ መንእሰይ እዩ ንሜዳ መፂኡ። ኣብተን ቀዳሞት ዓመታት ቅልጥፍ ኢሉ ሰብ ካልእ ናብ ካልእ ተኣሽሙ እናበለት ከላ እታ ዝገበራ ነገር እንተልያ እንታይ እያ? ሰከንደሪ ስኩል ወዲኡ። ኣብኣ ከሎ ብሚኒስትሪ ፍትሒ ዝወሃብ ናይ ሕጊ ስልጠና ተዋሂብዎ። ንሱ እናሰርሐ ምሸት ምሸት እናተምሃረ ኣብቲ ኮሌጅ ናይ 3 ዓመት ትምህርቲ ናይ ምምሕዳር ተማሂሩ ብዲፕሎማ ተመሪቑ። ብድሕሪኡ ኣብቲ ስራሕ ከም ዋና ሕጊ ኣስከባሪ ናይ ዞባ ማእከል ሰሪሑ፣ ብድሕሪኡ እውን ከም ዳይረክተር ናይ መጽናዕትን ናይ ሲቪልን ኣብቲ ዋና ቤት ጽሕፈት ናይ ሕጊ ኣስከባሪ ሰሪሑ። ኣብ መወዳእታ ከዓ ከም ዳኛ ናይ ዞባ ማእከል ኮይኑ ኣገልጊሉ። እዚ ምስ ገበረ፣ እዚ መጽናዕታዊ ጽሑፋት ዝበሃል፣ እዚ ገና መጀመርያ ሕጂ ዝገብሮ ዘሎ ኣይኮነን። ኣብኡ ከሎ እውን ንፖሊስ ምርመራ፣ ንናይ ኣኽባር ሕጊ ዝምልከት ጽሑፋት፣ መጽናዕታዊ ጽሑፋት የቕርብ ነይሩ እዩ። ብድሕሪኡ ናብ ዓዲ እንግሊዝ ምስ መጸ፣ በዚ ብመንገዲ ወርከርስ ኤጁኬሽን ኣሶሲዬሽን ዝወሃብ ኮርሳት ናይ ሳይኮሎጂ፣ ናይ ፍልስፍና፣ ናይ ፊሎሶፊ፣ ናይ ሶሽዮሎጂ፣ ኣንትሮፖሎጂ ኮርሳት ወሲዱ። ስለዚ እዚ ሕጂ ብሕጽር ዝበለ ዝገለጽኩልኩም ኣብ ህይወት ዝተደለበ ተመክሮን ብኣካደሚያዊ ትምህርትን መጽናዕትን ተደማሚሩ እዩ እዛ ሎሚ ክንላለየ መጺና ዘለና መንታ መጻሕፍቲ ንምጽሓፍ በቒዑ። ስለዚስ እቲ ህይወታዊ ተመክሮ ነይርዎ እዩ፣ እቲ ትምህርታዊ ተመክሮ እውን ደሊቡ እዩ። ኣብቲ ካልእ ማሕበራዊ ህይወት እውን ኣይሓመቐን። በዓል ሓዳር እዩ። ሓሙሽተ ቆልዑት ከዓ ወሊዱ። ብልፅግፅ ኣቢሉ ናይ ስለዚ፣ ብሕፅር ዝበለ ናይ ኣጎርድም ዝውሰኽ ተልዎ ባዕሉ ድሓር ክውስኸልና እዩ። ሕጂ ናብታ ዝበልኩኹም ምምልላእ ምህናፅ ሕጉስ ስድራ ቤት። ከም ሓቂ ሓደ ስድራ ቤት እንድሕር ሕጉስ ኮይኑ፣ እቲ ሕብረተሰብ እውን ናይ እኩባት ስድራ ቤታት ውፅኢት ስለ ዝኾነ ሕጉስ ክኸውን ፅቡቕ እዩ። እዚ ርእሲ እዚ ግን ብዙሕ ግዜ ነድህበሉ ዘይኮነስ ንፈርሖ ዝነበርና ርእሲ እዩ። ምስ ኣካላዊ ሰውነትና፣ ምስ መፍረ፣ ምስ ሴክስ ዝተኣሳሰረት ነገራት ኣብዚ ሕብረተሰብና ምስቲ መስፍናዊ ባህሊ ተኣሳሲሩ ከም ድላይካ ክትዛረብ ክትፈልጥ ኢልካ ምፍታን ቅቡል ኣይነበረን፣ ታቡ እዩ ነይሩ። ሓደ ካብቲ ሓይሊ ናይዚ መጻሕፍቲ እንታይ እዩ? ነዚ ታቡ እዚ ሰይሩ ከምታ ዘለዋ ገይሩ ክገልጽ ምኽኣሉ ዓቢ ብልጫ ኣለዎ። እዛ መጽሓፍ ክትንብባ ከለኻ ሓደ ንዓይ ዝተረኣየኒ እንታይ እዩ? ጾታ ኣይትፈልን እያ። ንጓል ኣንስተይቲ ንወዲ ተባዕታይ ብማዕረ እያ ትበጽሖ። ሃይማኖት እውን ኣይትፈልን እያ። እቲ ቀንዲ ግን ዕድመ እውን ኣይትፈልን እያ። እዞም ቲኔጀርስ ሕጂ ዓርኪ ክረክብ ዝደሊ ወይ ዓርኪ ክትረክብ ትደሊ፣ እዛ መጽሓፍ እዚኣ ተድልዮ። ዓርኪ ረኺቡ ናብ ቁም ነገር ክሰጋገር ወይ ዓርኪ ረኺባ ናብ ቁም ነገር ክትሰጋገር ትደሊ እንተልያ እውን እዛ መጽሓፍ እዚኣ ተድልዮ። ኣብቲ ዝብጻሕ በጺሖም ሓዳር መስሪቶም ቆልዓን ስድራን ምስ ኮኑ ከማን እዛ መጽሓፍ እዚኣ ተድልዮም። ከምዞም ናህና ከኣ ዝሓየኹ እንተልዮም ከማን ብዛዕባ ናይ ደቆምን ናይ ደቂ ደቆምን እንታይ እዩ ክገብሩ ዝብል ከኣ እዛ መጽሓፍ ተድልዮም። ስለዚስ ንኹሉ እተድሊ መጽሓፍ እያ። እቲ ካልእ መዳይ ናታ እንታይ እዩ? እናመሃረት ተዘናግዓካ፣ እናኣዘናግዐት ከኣ ትምህረካ። ከም ሓቂ እየ ዝብለኩም፣ ብዘይ ምግናን ክተንብባ ከለኻ እቲ ብኡ ተጻሒፉ ዘሎስ ኣብ ነብስኻ ኢኻ ትርእዮ። ሕጂ እቲ ገገሊኡ ጽቡቕ፣ እቲ ክግበር ዝግብኦ ትገብር ኣለኻ። ኣብቲ ገገሊኡ ግን ኣይገበርካን። ሽዑ ንጎርድን ክትጻረፎ ትደሊ። እንታይ ኮይኑ ቅድሚ 20 ዓመት ዘይጸሓፎ? ሎሚ ዝጽሕፎ ዘሎ፣ እዚ ኩሉ ዝሓለፈ ትብል። ብዝኾነ ግን ኣዝያ እናንበብካያ ከለኻስ ንነብስኻ እናረኣኻያ ትኸይድ መጽሓፍ እያ። እሞ ኩልና ኣንቢብናያ ከም ረፈረንስ፣ ከም መወከስታ ክትከውን እትኽእል መጽሓፍ እያ። ንነብስና፣ ነቶም ደቅና፣ ሕጂ እውን ደቂ ደቅና ንብል ዘለና፣ ነቶም ኣብቲ መስርሕቲ ህይወትን መርዓን ደርዓን ኣብ ምምስራት ዘለና፣ ንኩሉ ከተገልግል እትኽእል መጽሓፍ እያ። ሓንቲ ነገር ንጎርደን ሓቲተዮ ነይረ፣ እንታይ ገለ መበገሲ ነይሩካ ነዚ መጽሓፍ እዚ ክትጽሕፍ? ሕጂ እንታይ ኢሉኒ? ኣነ ንባዕለይሲ ቆልዓ ናይ መብጽዓ እየ ኢሉኒ። ከመይ ማለት እዩ? ኣቦይን ኣደይንሲ ተመራዕዮም ኣብ ገጠር ብቃል ኪዳን ምስ ተመርዓዉ ውላድ ኣይመጸን። ፈልጦ ኢኹም፣ ድሕሪ መርዓ ውላድ ክመጽእ ኣለዎ። እንተዘይመጺኡ፣ ብፍላይ ከም እንዳ ወዲ ተባዕታይ፣ ሓደ ይግበር ይኸውን። ኣብቲ ፋሚሊ ናይ እንዳ ጎርድን እውን ከምኡ እዩ ተባሂሉ። ሽማግለታት መጺኦም ክፈላልይዎም፣ ክልተ ሰለስተ ግዜ ቆጸራ ተገይሩ። እዞም ሰብኣይን ሰበይትን ግን እቲ ፍቕሮም ኣብ ውሽጢ ስለ ዝነበረ ነቲ ኩሉ ክሓልፍዎ ክኢሎም። ድሕሪ 23 ዓመታት ምጽባይ ጎርድን ተወሊዱ። ሕጂ ከምዚ ዓይነት ፍቕሪሲ ንዝኾነ ኣብ ሓዳር ከጋጥመካ ዝኽእል ጸገማት ክሳዕ ክንደይ እንተ ደኣ እታ ፍቕሪ ሃልያ፣ ምትሕልላይ ሃልዩ፣ እቲ ምምልላእ ንብሎ ዘለና፣ እቲ ምትእልላይ ዝበሃል ዘሎ እንድሕር ሃልዩስ፣ ስጋዕ ክንደይ ሰባት ክጻወሩ ከም ዝኽእሉ ንሱ እዚ ሓደ ዓቢ ታሪኻዊ መርኣያ እዩ። ካልእ ናተይ ዝውስኸሉ እዚ መጽሓፍ እዚ የለን፣ ግን ኣብዚ ድሕሪት ናይቲ መጽሓፍ ሰለስተ ሰባት ርእይቶኦም ብዛዕባ እዚ መጽሓፍ እዚ ጽሒፎም ኣለዉ። ገለ ካብቲ ኣገዳሲ ዝኾነ ከንብበልኩም እየ። ኣብታ ቀዳመይቲ እንታይ ትብል ኣላ? ንጸገማት ኣብ ዝተፈላለዩ ባህልታት ተቐርቂሩ ዝነብር ኣካል ሕብረተሰብ ዘተዓርቕ መጽሓፍ ምርካብ ዓቢ ጸጋ እዩ። ኣነ ብዚኣ እሰማማዕ። መጽሓፍ ምህናጽ ሕጉስ ስድራ ቤት ንኹሎም ሰብ ሓዳር ድሕሪ መጽሓፍ ቅዱስ ኢሉ ሓሊፉ ኣሎ። ኣብዚኣ እኳ ዋላ እታ ድሕሪ ቁርኣን እውን ክትውስኸላ ትኽእል ኢኻ። ክትስራዕ ከም እትኽእል ካብ ትሕዝቶኣ ክርዳእ ክኢለ። እቲ ሳልሳይ ከኣ ብዛዕባ እዚ ዓቢ ህይወት ዝኾነ ጾታዊ ፍቕሪ፣ መርዓን ደርዓን ሓዳርን ቆልዑን ብናይ ወጻኢ ቋንቋታት ምርምር ተገይሩሎም ዝተጻሕፉ ሰነዳት ዝተጻሕፉ ቁጽሮም ማእለያ የብሎምን። ብዘይካ እቲ ውሕሉል ኣቀራርባን ግቡእ ኣጠቓቕማ ናይ ቋንቋን ባህላዊ ኣነባብራ ሕብረተሰብና፣ እተደገፈ ኣገላልጻታትን ተወሳኺ መቑሽሽ ኣለዋ ትብል። መቑሽሽ እኳ ዘይፈልጥ የለን። ጎርድን ከምቲ ዓንተቦይ ዝበልኮ፣ እዚ ኩሉ ብልጫታት ዝሓዘት መጽሓፍ እዩ ኣቕሪቡልና። ብስምኩም ብስመይ ደጊመ ከመስግኖ ይደሊ። ብዛዕባ እዛ ቀዳመይቲ መጽሓፍ ኣብዚኣ ክውድእ እየ። የቐንየለይ ሓወይ። ኣነ እኳ ዳርጋ ብኣፍልጦን ብዓቕምን ንኣፈወርቂ ዝወዳደሮ ኣይመስለንን። ግን ዳርጋ ምስ ተሓተትኩ፣ እንድሕር ዝሕግዝ ኮይኑ ፍቓደኛ ኢለ እታ መጽሓፍ ኣንቢበ ሓደ ሓደ ርእይቶታት ኣለኒ። ብእንግሊዝ ሪቪው እዮም ዝብልዎ። ከምቲ ዘለና ሓበሬታ ኣብ ወጻኢ ለንደን ኣብ ማንቸስተር እውን ከምኡ ተፈቲኑ እዩ ብገለ ኣሕዋት መስለኒ። ስለዚ እተን ሒዘየን ዘለኹ ነጥብታት ሓደ ብሓደ ክዝርዝረን እየ። ተወሳኺ ለበዋ እውን ከምዚ ኣፈወርቂ ዝበሎ ክቕርብ እየ ማለት እዩ። እንታይ ይዝከረኒ፣ ሓደ መጽሓፍ ብነብሱ ይምሓር ተኪኤ በየነ ዝጸሓፎ መጽሓፍ ካብ ሪቕ ሕፍንቲ ዝብል መጽሓፍ ብጣዕሚ መሲጡኒ። እቲ ትግርኛ ኣብኡ ዘሎ ብጣዕሚ ዘንበብኩሞ ተኾንኩም ኣንብብዎ። ብጣዕሚ ዝገርም እዩ። እዚኣ እውን ናብኡ ደረጃ ኮይና ረኺበያ። ከምቲ ኣፈወርቂ ዝበሎ፣ ቁም ነገር ጥራሕ ዘይኮነስ ዋላ ከተንብቦ እውን ይስሕበካ፣ ደስ ይብለካ ማለት እዩ። ካልእ ዓቢ ቁም ነገር ዝሓሰብክዎ፣ ኢለ ዝሓስቦ፣ ተጋዳላይ፣ ኩነታቶም ብዘየገድሽ ኣብ ናይ ቋንቋን ኣብ ናይ ሓሳብን ጥራሕ ዝዛረብ ዘለኹ ፖለቲካዊ ርእይቶ ብዘየገድሽ፣ ብጻይ ኣድሓኖም ገብረማርያም ነዊሕ ጽሑፍ ጽሒፉ ነይሩ ብዛዕባ ዋርሳይ ይከኣሎ። ሕጂ ብኡ ኣጸቢቑ ዝትንትኖ ነገር እንታይ ነይሩ? እዚ ስርዓት ናይ ኤርትራ ህግደፍ ነቲ ቤተሰብ ናይ ኤርትራ ኣቶማይዝ ገይርዎ። ኣቶማይዝ ማለት እዩ ኣዳቒቕዎ። ቆልዓ ተወሊዱ ኣይትውንኖን ኢኻ። ንሳውኡ እዩ ዝኸይድ። ከምኡ ናይ ቤተሰብ ምብትታን፣ ናይ ሓዳር ምብትታን ትፈልጥዎ ኢኹም፣ ክደግመልኩም ኣይደልን እየ። ስለዚ እዛ መጽሓፍ እዚኣ ከም ዓብዪ ኣበርክቶ፣ ኢንፋክት ኣነስ ሬቮሉሽናሪ እየ ዝብላ፣ ኣጸቢቓ ናይ ሰውራዊ ማዕበል ኣብ ሕብረተሰብና ከተምጽእ ትኽእል ኢለ ኣነ ርእየ ዘለኹ። ዳሕራይ እዚ ከተሓሕዞ ደልየ። ስለዚ ብቋንቋ ደረጃ ናይ ተኪኤ በየነ ብጣዕሚ ኩሉ ዝሓወሰት እያ። ናይ ከምቲ ዝተባህለ፣ እቲ ዝመጸሉ ኣከባቢ ካብ ገጠር ስለ ዝኾነ፣ ኩሉ ሓዋዊሱ ናይ ገጠር ቋንቋን ናይ ከተማን ኩሉ ኣብኡ ተሓዋዊሱ ኢኻ ትረኽቦ። ብጣዕሚ ደስ ኢሉኒ። እዚ ነገር፣ እዚ መጽሓፍ እዚ ተጠቒሱ ነይሩ ከም መጽሓፍ ቅዱስ ወይ ቁርኣን ዘይኮነ ከም ማንዋል መወከሲ ኣብ ዝኾነ ስድራ ቤት ተቐሚጡ በርእስቲ በርእስቲ ተፈልዩ ስለ ዘሎ ኣብ ዘድልየካ ኣርእስቲ ኬድካ ከም መምርሒ ክትጥቀመሉ ከም ትኽእል ኣነ ከምኡ ኮይኑ ይረኣየኒ። ብተወሳኺ ከቢድ ከቢድ ስራሓት ንጸሓፋይን ንተሓባበርቱን ተኸታታሊ ሰሚናር ኣብ ምሉእ ዓለም ዘለዉ ኤርትራውያን ከድሊ እዩ። ምኽንያቱ መግለፂ ክወሃብ ኣለዎ። እቲ መፅሓፍ እዚ ብጣዕሚ ሬቮሉሽነሪ እዩ፣ ብጣዕሚ፣ ስለዚ መግለፂ ሰሚናር ንቤተሰብ፣ ፓረንትስ ምስ ደቆም የድሊ እዩ ዝብል ርእይቶ ኣለኒ። ካልእ ናተይ ትዕዝብቲ፣ እዚ መፅሓፍ እዚ ኣብ ምምልላእን ምክእኣልን፣ እታ ናተይ ምክእኣል እያ፣ ፀገም ተተፈጢሩስ እንታይ ትገብር እያ ትብል። እታ ሓንቲ ከዓ ከመይ ጌርካ ሰላማዊ ሓዳር ተካይድ እያ፣ እታ ናይ ኣፈወርቂ። ንዝያዳ መፅናዕቲ ዝዕድም እዩ። ንሱ እውን ኣስተባሂሉ ዝኸውን ዝያዳ መፅናዕቲ ኣብ ሕብረተሰብና እዚ ብዙሕ ፀገም ኣሎ። ኣብ ናይ ፋሚሊ፣ ኣብ ስድራ ቤት ክንደይ እዮም ብኣሃዝ፣ ብስታቲስቲክስ ክንደይ እዮም ፀገማት ዘጋጥሞም፣ ክንደይ እዮም ተመርዕዮም ዝፋትሑ ወይ ካልእ ፀገማት ዘጋጥም ኣብቲ ቤተሰብ፣ እዚ ናብኡ ዝዕድም ብዙሕ መፅናዕቲ ክግበር ከኣል እዩ ዝብል እምነት ኣለኒ። ሓንቲ ዝገረመትኒ ሰሚዐያ ኣይፈልጥን እየ፣ ተደጋጊማ እያ ትመፅእ። ኣወንታን ኣሉታን ዝብል ቃላት ሰሚዕኩም ትኾኑ፣ ነታ ኣወንታ ብእወታ ይቐይርዋ። እወታ፣ እወታ ካበይ እያ ትመፅእ? ካብ እወ እያ ትመፅእ። እሞ ንሳ ዓባይ ምምሕያሽ እያ። እወታ ትብል ብጣዕሚ ደስ ኢላትኒ። የመስግነካ ሓድሽ ቃል ዘምፃእካልና። እዚኣ እውን ድግማ እያ፣ ኣፈወርቂ ኢልዋ ነይሩ። እዚ መፅሓፍ እዚ ኣብ ባህልና ዘየለ ድሑር ባህሊ እዩ ዘለና፣ ዘየለ ግሉፅነት፣ ብግሉፅ ምዝራብ ብዛዕባ ዝተፈላለየ ርእስታት ብምትእትታው ባህላዊ ለውጢ ትዕድም እያ እዛ መፅሓፍ እዚኣ። ባህላዊ ለውጢ ኣብ ሕብረተሰብና ብግልፂ ምዝራብ ከይሓባእካ ዝኾነ ብዙሕ ኣርእስታት እዩ ተጠቒሱ ዘሎ እቲ መፅሓፍ። ስለዚ እንታይ እዩ ዘመናውነት፣ ሞደርን ላይፍ፣ ዘመናውነት ኣብ ሕብረተሰብና ከምፅኦ ዝኽእል ሳዕቤን እውን ብዙሕ ይጠቓቕስ እዩ እቲ መፅሓፍ። ኣይ ቲንክ ኣብኡ ጠጠው ተበልኩ ሓይሽ ብዛዕባ እዚኣ። ሓደ ዝመሰጠኒ ኣርእስቲ ኣብዚ መፅሓፍ እዚ ብዛዕባ ድንግልና ጌጋ ኣረኣእያ፣ ብፍላይ ናይ ደቂ ኣንስትዮ ዝምልከት እዩ። ሰፊሕ መግለፂ ብግልፂ ክዛረብ ክኢሉ ኣሎ። ብዘይ ሕብእብእ ሳይንሳዊ ትንተና ሂቡ እዚ ገሊፅዎ ኣሎ። እዚ ከዓ ክንመሃረሉ ኣለና። ኣፈወርቂ እውን ጠቒስዎ ነይሩ ዓንተቦ። ሓንቲ ኣላ፣ ኢድ ፀናሒት ሸናሒት ድዩ ዝበሃል? ኢድ ሸናሒት ፀናሒት ዝተገላበጣ ኮይኑ ተሰሚዑኒ። ደሓን ቀስ ኢልካ ሕሰበላ፣ ኣብቲ ከንብቦ ከለኹ። ሓደ ማለት ካብቲ ምቁር ቃላት ኣብቲ መፅሓፍ ዝርከብ እየ ቁሩብ ከዘኻኽረኩም እሞ ዳርጋ ገዚእኩማ ክትከዱ ክሰብከኩም እየ ዝፍትን ዘለኹ። ንሓደ ስሱዕ እንታይ ኢሎሞ፣ እዚ ኩሉ መሬትካ እዩ ተባሂሉ ምስ ተነግሮ፣ እዚ ሰማይ ከ ንመን እዩ ኢሉ ነው። ነታ መሬት ከይተኣኽሎሲ። ስለዚ ኣገላልፃ ብጣዕሚ ግሩም ዝኾነ ትግርኛ እዩ። ኦኬ። እዚ መፅሓፍ ዓበይቲ ናይ ፊሎዞፊ ክልሰ ሓሳብ እውን ዝጣመረ እዩ። ንኣብነት ኣብ ገፅ 159 እንድሕር ሪኢኹሞ ብዙሕ ዝምህር እዩ። ሓደ ኣፀቢቑ ዝሰሓበኒ ጥቕሲ ከዓ ብዛዕባ ዝተወልዱ ቆልዑ ዘጋጥም ፀገም ክገልፅ ከሎ ከም ምኽሪ እዩ ዝገልፅ መፅሓፍ። ንጠባይ ዘይብሎም ቆልዑ ተቃውሞኻ፣ እቲ ቤተሰብ ተቃውሞ ብንፁር ክትነግሮም ኣለካ፣ ሕብእብእ ዘይብሉ። እዚ ብዙሓት ኣለና ዝዕበና ገለ ተመክሮ ስለ ዘሎ ብጣዕሚ ዓብዪ ምኽሪ ኮይኑ ረኺበዮ። ካልእ ክብሎ ዝደሊ፣ ከም ተጋዳላይ፣ ብዙሕ ጸገም ከም ዘሎ ኣብ ሃገር ንፈልጥ ኢና። ግን ከኣ ኣብዚ ሓሳባትን ኣብዚ ምምዕባል ቋንቋን ደሓን ኢና፣ ኣይከሰርናን። እታ ዝስምዕዋ ዘለኹም ኣይከሰርናን ኣይኮነትን። ኣነ ካልእ እዛረብ ዘለኹ። ኣይከሰርናን። ብጣዕሚ ዘሐብን ስራሕ እዩ ተሰሪሑ ክበሃል ይከኣል። እቲ ሰውራ እውን ብዙሓት ሰባት ከምኡ ዝኣመሰሉ ከም ዘፍረዩ፣ ናይ ምጽሓፍን ናይ ምንባብን ሽግር ከም ዘለዎ ሕብረተሰብና ከዓ ብግልፂ ክንኣምን ኣለና። ስለዚ ካብዚ ነቒልና ኩልና ንእሽቶ ንፈልጥ ኢና። ብዙሓት ተጋደልቲ ኣለኹም፣ ካልእ እውን ፕሮፌሽናልስ ኣለና። ስለዚ ከም ኣብነት ወሲድና ንበገስ እየ ክብል ከም ምኽሪ ክህብ ዝደሊ። ካልእ፣ ቅድም ጠቒሰዮ ነይረ፣ ካብ ውሽጢ ኤርትራ ጀሚርካ ኣብ ሙሉእ ዓለም ዘለዉ ኤርትራውያን ኩሉ ሕብረተሰብ ማለት እዩ። እዚ መፅሓፍ እዚ ናይ ፋሚሊ ካውንስሊንግ፣ ምኽሪ ንፋሚሊ ክህብ ስለ ዘለዎ ዓብዪ ኣበርክቶ እዩ። ቀሊል ይመስል፣ ምስ ኣንበብኩሞ ትርእይዎ ኢኹም። ይቕረታ፣ ብዙሕ ግዜ የጥፍኣልኩም ከይህሉ፣ ኣብ ጥቕሚ ከም ዝውዕል፣ ከምኡ እውን ዓለም ለኻዊ ኣካላት ከም በዓል ዩናይትድ ኔሽንስ ወይ ዩነስኮ፣ ብዛዕባ ቆልዑ ዝምልከቱ ገለገለ ተሓባበርቲ እንዳደለየ ጸሓፋይ እዚ ነገር እዚ ኣብ ግብሪ ከዝውዕለሉ መገዲ ሰፊሕ ምንቅስቃስ ከድሊ እዩ በሃላይ ኣነ። ስለዚ እዚ ርእይቶ ንክህብ እቶም ዝዓደምኩምኒ ሰባት፣ ኣቶ ጎርደን እውን ተወሲኹ ብጣዕሚ የቐንየለይ። እዚኣ ጥራሕ ክብል ዝኽእል። ሕጂ ናብታ ሳልሰይቲ ኣርእስትና ክንሰግር ኢና። ጎርዶን እቲ ባዕሉ ኩሉ ኣብርህ ኣብርህ ከብሎ እዩ። ዝኸበርኩምን ዝኸበርክንን ዕዱማት፣ እንቋዕ ደሓን መጻኹም። ወርቃዊ ግዜኹም ስለ ዘወፈኹምለይ ብልቢ የመስግነኩም። ወረ ኣይትሓዙለይ፣ ተዛሪበ ኣይክእልን እየ፣ ጽሒፈ ጥራሕ እየ ዝኽእል። ስለዚ ከንብቦ እየ ማለት፣ ክብሎ ዝደለኹ ብጽሑፍ ኣቕሪበዮ ስለ ዘለኹስ ከንብቦ እየ፣ ተዓገሱ። ልዕሊ ኩሉ ነዞም ኣቐዲሞም ነዘን መጻሕፍቲ ኣንቢቦም ገምጋሞም ዝሃቡ ሞያውያን ኣያታተይ ኣፈወርቅን ጆርጆን ብምድናቕ ኣመስጊነ ንኣመስጋናይ ከሕልፎም እፈቱ። ምኽንያቱ ንስርሐይ ብዝግባእ ተረዲኦም ካብቲ ኣነ ክብሎ ዝኽእል ንላዕሊ ጸሚቖም ስለ ዘላለዩለይ። ኣብ መጀመርታ ክመጽእ ከለኹሲ፣ እዚ መደብ ክስራዕ ከሎ ማለት እየ፣ ብኣጠቓላሊ፣ ሓደ ዓርከይ ኣሎስ ተጠንቀቕ ገለ ኢሉኒ። ኦኬ፣ ሕራይ ኢለ። ካልኣይ ግዜ ኸኣ ጎርዶን እሞ ለንደን ፈሊጥካዮ ኣለኻ፣ ዓቢ ዓዲ እዩ፣ ጥንቅቕ በል ኢሉኒ። ስለ ዝተደግመት ኩሉ ግዜ እኳ ተጠንቀቕ፣ ተጠንቀቕ እዩ ዝብል። ስለምንታይ ተጠንቀቕ ዝብል ሳጓ ከም ዘየውፅሉ ስጋብ ሕጂ ዝገርመኒ። እንታይ ማለት ከኣ ኢለዮ። ለንደን እኮ እቶም ኩሎም ነግናጋት ኣብ ለንደን እዮም ዘለዉ። ንኡስ ቡርዥዋ ማለት እዩ። ንኡስ ቡርዥዋ በቲ ናይ ገድሊ ቋንቋ እዩ። እሱ እዚ ንኡስ ቡርዥዋ እዚ በቲ ናይ ቀደም ኣዘራርባ በፂሕናዮ ነይርና። እሶም ግን ቡርዥዋታት ኮይኖም እዮም። እቶም ንኡስ ቡርዥዋ ኢሎም ዝመሃሩና ንባዕሎም ቡርዥዋ ኮይኖም። ብዝኾነ ናብቲ ክሳየ ክኣቱ። እቲ ናቱ ፅቡቕ እንታይ እዩ? ተጠንቀቕ እብለካ፣ ግን ተጠንቀቕ ጥራሕ ዘይኮነስ ኣክንዳኻ እዩ ዝጥንቀቕ። ሕጂ እውን ኣብዚ ተጠንቂቑ ኣሎ ክንዳ ሃብቶም ይበሃል። ብዝኾነ ናብቲ ቁም ነገረይ ክምለስ፣ ነዘን ንመራኸቢና ምኽንያት ኮይነን ዘለዋ መጻሕፍቲ ንምድላው ዝደረኸኒ ቀንዲ ምኽንያት፣ ነፍሲ ወከፍና ከም ንዕዘቦን መብዛሕትና ብኣሉታ የንጸላልወና ከም ዘሎን ምልሕላሕ ዝምድና እታ መባእታዊት ኣሃዱ ሕብረተሰብ ዝኾነት ስድራ ቤት ንቐጻልነት ህላወና ዝፈታተን ኣቓልቦ ዘድልዮ ኣሰካፊ ኮይኑ ስለ ዝተሰምዓኒ ድማ እየ ዓቕመይ ከበርክት ኣንቂደ። ንሕና ከም ውሑዳትን ብዱላትን ሕብረተሰብ ንኹሉ ሓደጋታት ሰጊርና ማእለያ ዘይብሉ ህይወትን ገንዘብን ከፊልና ንዘንተ ዕለት ዘይሕከኽ ኣእምሮኣዊ በሰላ ተሰኪምና እኳ ኣብዚ እንተበጻሕና፣ ኣብ ክንዲ ነቶም ውሑዳት ዕዉታት ርኢና ንጸናናዕ፣ ንጠንቂ ናይቶም ግዳይ ዘይተደልየ ኣመል ኮይኖም ዞርሞ ዞርሞ ዝተረፉ ኣሕዋትና ብምስትውዓል፣ ነቶም ብጭንቀትን ጸቕጥን ተናዊጾም ህይወቶም ዘጥፍኡ መማጽእትና ብምዝካር፣ ነቶም ኣብ ዘይግራቶም በቑሎም ብጻህያይ ተጎቢኦም ዘይሰሰኑ ደቅናን ነተን ብዘይምቅዳው ዝተበታተና ስድራ ቤታትን ኣብ ግምት ብምእታው ከም ዘይንቐስን ፈሊጠ እየ ገለ ክገብር ከም ዘለኒ ዝሓሰብኩ። እቲ ኣብ ምሉእ ዓለም ንኽንዝረው ጠንቂ ዝኾነ ዓቢ ረቋሒ ኩልና ስለ ንፈልጦ ከም ርዱእ ወሲድና፣ ስደት ዘስዓቦ ምድብላቕ ናይ ባህሊ፣ ቴክኖሎጂን መራኸቢ ብዙሃንን ተደማሚሮም ንኽቡር ባህልናን ስነ ምግባርናን ይብርዝዎ ስለ ዘለዉ፣ ኣተኩሮ ናይዘን መጻሕፍቲ ድማ ነቲ ሃጓፋት ፈቲሸን መቃለሊ ኣማራጽታት ንምሕባር ዝዓለመ እዩ። ዝተዳለዋሉ ኣገባብ ብዘይ ኣፈላላይ ነዚ ቋንቋ ንኽርድኦ ዝኽእል ብዝውክል መንገዲ እየን ቀሪበን ዘለዋ። ዋጋ ስደት ገና ከፊልና ኣይወዳእናን ዘለና። ምኽንያቱ ዝሸምገሉ ወለድና ኣለይቲ ስኢኖም ምስ መሪር ናፍቖቶም ናብ ዓዲ ኩልና ይሓልፉ ኣለዉ። ኣብ ሓመድ ድብኦም ተረኺብና እውን ከነፋንዎም ኣይከኣልናን። ኣይኮነን ከም ሕብረተሰብ ክንጥርነፍን ክንተሓጋገዝን ኣብ ውሽጢ ቤትና ስኒት ስኢንና ስድራ ቤታት ብፍትሕ ይፈናጥሓ ኣለዋ። እንወልዶም ዘለና ቆልዑ እውን እንተኾነ ብሓቂ መቐጸልታ ሕብረተሰብና ክኾኑ ድዮም ዝብል ስግኣት ካብቶም ዝሓቐዩኒ ነገራት እዮም። ኣደራዕ ምስ ወረደና ነቲ ሓደገኛ ናይ ስደት ስጉምቲ ወሲድናዮስ ግዳይ ሳዕቤኑ ንኸይንኸውን እውን እዩ እቲ ቃልሲ። እዚ ዝመንቀሊኡ ክሳራና ኣውሒድና ሓጎስና ንምውሓስ ዝሕግዝ ኣብ መሰረት ሕብረተሰብ ዘድሃበ ንኣተኩሮይ ዝሰሓበ ጉዳይ ስድራ ቤት ኮይኑ፣ ጽጹይ መጽናዕቲ ንምቕራብ ንውሕ ዝበለ ግዜ ካብ ብዙሕ ማሕበራዊ ንጥፈታት ተፈልየ ከጽንዕ፣ ሓበሬታ ክእክብን ክጭሕግርን ድሕሪ ምጽናሕ፣ ምምልላእን ምክእኣልን ዘርእስተን ማንታ መጻሕፍቲ ሒዘ ናባኹም ቀሪበ ኣለኹ። ንሕና ከም ባህሪ ኣዚና ዓቃባውያን ኢና። ትፍሕረቀ፣ ቃል ዓለም፣ ሕፍረት፣ ከይብሉኒ ዝኣመሰሉ ዓንቀፍቲ ጠባያት ኣብ ዕለታዊ ህይወትና ሱር ሰዲዶም ገለ ካብ ዘሳቕዩና ነገራት እዩ። ንመጽናዕተይ ግዜ ካብ ዝወሰደሉን ከቢድ ዋጋ ዝኸፈልኩሉን ምኽንያት ከኣ ሃንደራ ኢሉ ብቕንዕና ጸገማቱ ዝነግረካ ስለ ዘይትረክብ እዩ። ንዝተኸወለ ስንፍናን ጸገምን ፈቲሽካ ከተውጽእ፣ ንዝተጋነነ እወንታን ብልጫን ከተመዛዝን ኣዝዩ ፈታኒ ስራሕ ከሕልፍ ተገዲደ። ውዕለት ናይ ኩሎም እቶም ዕላማይ ተረዲኦም ዝተሓባበሩኒ ከቢድ እዩ። ካብኦም ዝተመሃርክዎ ኣዝዩ ብዙሕ ብዙሕ እዩ። ከም ኣፈጣጥራና ምሉኣት ኣይኮናን። መብዛሕትና ዘይምሉኣት ምዃንና ብክልሰ ሓሳብ ኢና ንፈልጥ እምበር ብግብሪ ኣይርድኣናን እዩ። ስለ ዝኾነ ድማ ዘይምሉኣት ክንስና ምሉእ ንደሊ። ክምልኣልና እምበር ክንምልእ ድሌት የብልናን። ኣብዚ ረጊጽና ክንፈልጦ ዘለና ምሉእ ክንከውን ዝምልኣልና ክህልወና ኣለዎ። ብድንጋጸ ወይ ንጽድቂ ዝግበር ምምላእ ስለ ዘየለ ምእንቲ ክምልኣልና ክንምልእ ከም ዝግብኣና እዚ መጽሓፍ ብዕምቆት ኣትይዎ ኣሎ። ኣብ ኣጀማምራ ከም መፈተኒ ላቦራቶሪ ዝተጠቐምኩሉ ገዛእ ሓዳረይ ኣብ ልዕሊ በዓልቲ ቤተይ ኮይኑ ዘተባብዕ ውጽኢት ምስ ረኣኹሉ ብሞራል ቀጺለ። ኣብ ዝርዝር ከይኣተኹ ይመስገን ኣምላኽ ይመልኣልና ኢለ ክሰግር ኣፍቅዱለይ። ተወሳኺ እቲ ልዕሊ 36 ዓመት ዘቑጸረ ናተይን ናይ ሃብቶም ኪዳነን ዕርክነት ናብ ሕውነት ሰጊሩ ንግብራዊ ህይወት ብቕሉዕ ኣካል ናይቲ ምርምር ክኸውን ስለ ዘፍቀደለይ ኣብ ሓያሎ ክፋላት ንኸንጸባርቖ ዕድል ምርካበይ ኣዝዩ ዓቢ ሓገዝ እዩ። ጉዳይ ምምልላእ ኣብ ዝተወሰነ ነገር ብዓይነትን ዓቐንን ክፈላለ ዝኽእል እኳ እንተኾነ፣ ጥምረት እንተልዩ ብቐሊሉ ክመዓራረ ይኽእል። ኣድህቦኻ ናብቲ ዝገበርካዮ ጥራሕ ብምትኳር ንሞያኻን ኣበርክቶኻን ትጽብጽብ እንተኾንካ ግን፣ ነቲ ዝተገብረልካ ሚዛን ብምኽላእ ብኽሳራ ትኸይድ ከም ዘለኻ ሓሲብካ ናይ ኣእምሮኻ ሕዩር ትኸውን። ከም ሳዕቤኑ ከኣ ምፍሕፋሕ ይኽሰት። ነዚ ምስ ባህልና ዝጸንሓና ኣባታዊ ልዕልናን ኣዛሚደ ብሓደ ወገን፣ ብኻልእ ድማ ኣሓትና ነቲ ዝወረስኦ ናይ እኖሓጎታተን እወንታዊ ነገር ዓቂበን ምስ ዘሎ ምዕባለ ናይ ኣነባብራ ብምምዛን ምስ መጻምድተን ተመላሊአን ዝኸዳሉ ብዝተኻእለኒ ኣገባብ ኣመዓራርየ ኣቕሪበዮ ኣለኹ። ምምልላእ ብነገራዊ ወይ ንዋታዊ መዳይ ጥራይ ምርኣይ ሓደ ካብቲ ዝዓበየ ጸገም ናይ ኣረዳድኣ እዩ። ከም ኣጆኻ ኣጆኺ ዝኣመሰሉ ሞራል ዘስንቕን ፍናን ዝህብን መንፈሳዊ ጉንዖ መስፈሪ የብሉን። የቐንየለይ ምባልን ምምስጋንን ዓጸፋ ክፍሊት ካብ ተቐባሊ ናብ ወሃቢ ዘሰጋግር መንፈሳዊ ዕግበት ዝፈጥር ናይ ኣእምሮ ክፍተት ዝመልእ ኩነት እዩ። እንተኾነ፣ ኣብዚ ጉዳይ ዝጸንሓና ኣተሓሕዛ ምስዚ ሕጂ ዘሎ ናይ ምዕራብ ባህሊ ስለ ዘይከይድ፣ ንሱ ዘምጽኦ ሃጓፍ ንምዕባስ መወከሲ ንምርካብ ብዙሕ መጻሕፍቲ ብምንባብ ሓያል ስራሕ ዓሚመ ዝዓገብኩሉ መዳይ። ከይመላእካ ክትምልእ ምድላይ ካብ ስስዐ ዝነቅል ኣተሓሳስባ እዩ። ከምዚ ዓይነት ኣካይዳ ናብ ግርጭት ከም ዘምርሕ ዝጠፍኦ የለን። እንተኾነ፣ ጠንቅታት ናይ ግርጭት ብዙሕ ኮይኑ፣ ዘይምቅዳው፣ ዘይምርዳእ፣ ዘይምስማዕን ዘይምውሃድን ዝሓቁፍ ብምክእኣል ዝእለ ነገር እዩ። ነዚ ፍሉይ ትኩረት ሂበ፣ ንኹሉ ዕድመ፣ ጾታ፣ ትምህርቲ ደረጃ፣ ቁጠባን ዘሳትፍ ናይ መሕተቲ ቅጥዒ ብምድላው፣ ናብ ብዙሓት ኣባላት ሕብረተሰብና ዝርከብወን ሃገራት ብምስዳድ፣ ሓቀኛ ስእሊ ክረክብ ዝኸኣልኩሉ ጉዳይ ስለ ዝኾነ፣ ብዝግባእ ኣንጸባሪቐዮ ዝብል እምነት ኣለኒ። ከምቲ ምሉእ ዝበሃል የለን ዝበልናዮ፣ ብተዛማዲ እውን ንኹሉ ዝኽእል የለን። ስለዚ፣ ናብራና ብልሙጽ መንገዲ ክንመርሕን ሕጉስ ህይወት ክነሕልፍ እንተኾይንና፣ ካብ ምምላእ ሰጊርና ክንከኣል እዩ ዘለና። ነንሓድሓድና ምስ ዘይንጻወር፣ ሰብ እቲ ክጽመሞ ዝኽእል ደረት ውሱን ስለ ዝኾነ፣ ግዳይ ምፍልላይ ንኸውን። ወይ ከኣ ብዘይ ሓጎስ እናተቋሰልና ንነብር። ነዚ ክፍትሽ እንከለኹ፣ ንስጡማትን ሕጉሳትን መጻምድቲ ምስቶም ብፍትሕ ዝተፈላለዩ ከዛንቕ እኳ እንተሃቀንኩ፣ ብቐዳምነት ዝሓረኽዎም ሰባት ግን እቶም ብዝተፈላለየ ምኽንያት ኣብ ሓዳሮም ዘይዕዉታት እዮም። ንጉድለትካ ዘይምቕባልን ኣመኻኒኻ መዋድንቲ ምድላይን ብዙሕ ግዜ ዝረኣይ ነገር እዩ። ኣብ ዳርጋ ኩሉ ዘሎ ዝኸፍአ ነገር ግን ብዛዕባ ውሽጣዊ ኩነታትካ ክትዛረብ ዘይምድላይ እዩ። ከም ሓቂ፣ ንኸእምኖም እኳ ግዜ እንተወሰደለይ፣ እቶም ዝርካቦም ክፉታት ኮይኖም ብቕንዕና ዝተሓባበሩኒ፣ ምስቲ ካብ ናይ ኣማኸርቲ ስነ ልቦና ዌብሳይታት ዝረኸብክዎ ወሲኸ ከገላብጠኒ ዝኽእል ኣዋህሊለ ሰኒደዮ ኣለኹ። ኣብዚ እንሓልፎ ዘለና ናይ ስደት መዋእል ንናብራና ከነምዕሮን ከነዓርዕሮን ንኽእል ባዕላትና ኢና። ሓንሳብ ንፋስ እንተኣትይዎ ዘይምለሰሉ ምኽንያት፣ ቤተሰባዊ ዝምድና ከስፋሕፍሕ ዕድል ስለ ዘየልቦ፣ ክትሽንገል ይኹን ክትመዓድን ክትሕገዝን ዘሎ ተኽእሎ ጸቢብ እዩ። ካልእ፣ ሕድሕዳዊ ምውሳእ ተሪፉ ጽግዕተኛ ናይ ዘመናዊ መራኸቢታት ስለ ዝኾንና ናይ ባዕሉ ተራ ኣለዎ። ነዚ ብናይ ካልኦት ቅዲ ዝተቐየሰ ኣካይዳ ገደብ ጌርካ ናብ ንቡር ንምምላስ ወይ መጠኑ ዝሓለወ ንምግባር፣ ቅድም ቀዳድም ንሕና መን ምዃንና ድሕረ ባይታናን ብምፍላጥ ስነ ፍልጠታዊ መፍትሒ ክንውከስ የድልየና። ዜርካ ዜርካ ሕመረት ናይዘን መጽሓፍቲ እውን ንሱ ስለ ዝኾነ፣ ብሰሌዳን ኣብነታትን ከም ዝሳነ ብምግባር ተሰሪሕሉ ኣሎ። ሕጉስ ስድራ ቤት ንምህናጽ፣ ጠንቅታት ዘይምቅዳው መጻምድቲ ንምእላይን ብምምላእን ምክእኣልን ተጠሚሩ ዝቐረበ ትሕዝቶ፣ ሓፈሻዊ ንመላእ ሕብረተሰብና ዝትንክፍ ዋላ ይኹን፣ ኣብ ቦታ ስደት ከም ዝተዳለወ መጠን፣ ኣብ ምፍታሽ ናይዞም ኣብ ምዕራብ ዓለም ዘለና ስድራ ቤታት ዘድሃበ ጥራይ ከም ዘይኮነ ክግንዘቡለይ ይደሊ። ምኽንያቱ፣ እቲ ምጅላሕ ሳላ ቴክኖሎጂ ንኹሉ ስለ ዘረኻኸቦ። ከም ኣቀራርባ እውን ንናይ ውልቅና ህይወት ጥራይ ክንመርሓሉ ዝተደረተ ዘይኮነ፣ ክንምዕደሉን ክንዓርቀሉን ዘኽእለና ትሕዝቶ ከም ዘማልእ በቲ ሓደ ወገን፣ ብኻልእ ድማ ንዝሓለፍናዮ ናይ ሃንሳሰ ለባም ኣካይዳ ከም ዝፍትሽን ዝኽርና ከም ዝሕድስን ዳህሳስ ስለ ዝተገብረሉ ዘይምልከቶ ሰብ ኣሎ ክበሃል ኣይክእልን። ንሕና ብእኩብ ድምር ሕማቕ ኣጋጣሚታት ግዳይ ስደት ዝኾንናሉ ምኽንያት ድሌትና ዘይኮነ ግዴታ ስለ ዝኾነና እዩ ከም ኮሶ ዝመረና ዘሎ። ብሓጺሩ፣ ኣዴና ዝለኣኸትና ዘይኮነ ዕዳጋና እዩ ሂቡና። ዕጫና ንሱ ካብ ኮነ ክንሰርር ወይ ክንሓርር እቲ ምርጫ ኣብ ኢድና ኣሎ። ኣነ ምእንቲ ሕጉስ ህይወት ክንመርሕ ጥራሕ ዘይኮነ፣ ከም ሕብረተሰብ መጠን ብዝተሰደድናዮ ተደሊልና ከይንጠፍእ፣ ኣብታ ፈልሲ ሕብረተሰብ ዝኾነት ስድራ ቤት ኣተኲረ ዘጽናዕክዎ ኣቕሪበ ኣለኹ። እዚ መጀመርታ እምበር እቲ ዓውዲ ሰፊሕ እዩ። ዝሓለንክዎ ክቕጽል ግን ኣንባባይን ግብረ መልሲ ወሃብን ይደሊ። ኣብ መወዳእታ፣ ንኣዳለውቲ ናይዚ መደብ፣ ንኣቶ በርሀ ፍስሃየን ንሓው ክፍሎም ብርሃኑን ብስም ኩልና የመስግኖም። ንኹልኹም ጽቡቕኩም ይምነ። ደጊመ ክብረት ይሃበለይ። ደሓን ኢና ኣብዚ ዘለና፣ ጸሓፍቲ፣ ተዛረብቲ፣ ተማጎቲ ናብ ቲር ኢና ዘለና ዝቕምጥ። ከምታ ዝበልኩዋ፣ ጎርድን ነታ ብሰፊሑ ምስቲ መጽሓፍ ጥራይ ዘይኮነስ ካብኡ ሓሊፉ ዕላማ ናይቲ መጽሓፍ፣ እቲ ዝተኻየደሉ ጻዕርታት፣ እዚ ኸኣ ናይ መጀመርያ እምበር ናይ መወዳእታ ከም ዘይኮነ እዩ። ከምዚ ዝኣመሰለ ጽሑፋት ንኽወጽእ እሞ ከምዚ ዓይነት ናይ ሌላ መደብ ተዳልዩ ከምዚ ኢልና ተኣኪብና ኤሪትራውያን ንመጻሕፍቲ ከምዚ ዝኣመሰለ ክልተ ብሓንሳእ ከኣ እሞ ክልተ መንታ ዝኾና መጻሕፍቲ ክንገብር ምኽኣልና እዚ ኣዝዩ ዘሐጉስ ኣጋጣሚ እዩ። ከምዚ ዓይነት ክደጋገም፣ ጸሓፍቲ ክበዝሑ፣ እቲ ኣብ ውሽጢ ሕብረተሰብና ዘሎ፣ ናይ ሕጂ ድዩ ናይ ዝሓለፈን ናይ ዝመጽእን ኣወሃሂዱ ስጡም ዝኾነ ሕጉስ ዝኾነ ህይወት ንክህልወና ዘኽእል ዝተፈላለየ ካልኦት ጽሑፋት እውን ክቐርብ ናይ ብሓቂ ኣገዳሲ እዩ። ሕጂ ምናልባት ሓደ ዝተወሰኑ ሰባት ርእይቶታት ክንህብ ኢና ዝብሉ እንተልዮም፣ ዕድል ክንህብ ኢና። ቴድሮስ፣ ጅምር ዲኻ ደሊኻ? ኦኬ። ከመይ ውዒልና? ኣቐዲመ፣ ኣነ እኳ ክፍለይ ኢለ ይጽውዖ፣ ክፍለ የሱስ ቁሩብ ንውሕ ስለ ዝበለ። ኮንግራቹሌሽንስ፣ እንቋዕ ሓጎሰካ። ክልተ መጽሓፍ ምጽሓፍ ብጣዕሚ ከቢድ እዩ። በዚ ኣጋጣሚ ኣነ ንክፍላይ ብቐረባ ንሰርሕ ኢና። እሱ እኳ ተዘይተዛረበሉ፣ ኣብዚ ናይ ጉዳይ ሰብኣዊ መሰላት ኣብ ኤርትራ፣ ብድሕሪት ኮይኑ ብዙሕ ንማሕበርና ንሓልዮት ሰብኣዊ መሰላት ኤርትራ ብዙሕ ክሕግዘና ጸኒሑ እዩ። ብጣዕሚ ከመስግነካ። ኣብ ልዕሊኡ በቲ ዘለዎ ፍልጠት ናይ ሕጊ ኣብ ኤርትራ ሓደ ሓደ ግዜ ሓደ ሓደ ስራሓት ምስራሕ ከድልየና ከሎ፣ እውከሶ ድሕር ከይበለ በቲ ዓቕሙ በቲ ዝኽእሎ ካብ ምሕጋዝ ንድሕሪት ኢሉ ኣይፈልጥን እዩ። ንዓይ ኣብ ልዕሊኡ ዘለኒ ክብሪ እዚ ኢለ ክገልጾ ቃላት የብለይን። ስለዚ በዚ ኣጋጣሚ እውን ከመስግነካ ደሊ። ክፍላይ፣ እዘን መጽሓፍቲ ጽሒፍካየን ዘለኻ ኣብ ስራሕና፣ ኣብቲ ናህና ሙያ፣ I'm sure ካልኦት እውን፣ ብዛዕባ ኣለዉ፣ ንጥቀመሉ ኢና፣ ብጣዕሚ ጠቓሚ እዩ። ከምኡ እውን ክንሕብር ኢና። እቲ ሰብ ነቲ መጽሓፍ ገዚኡ ከንብብን ክመሃርን፣ ከምቲ ዝበልካዮ ካብ ሽግራት ሽግርካ ክትፈትሕ መጀመርያ ሽግር ከም ዘሎ ምእማን እዩ። ሽግር ከም ዘሎ እውን፣ ብኸምዚ ዓይነት መጽሓፍቲ ክቐርብ ከሎ ኢኻ ትፈልጥ። ሓደ ሓደ ግዜ እንታይ ከም ዘባእሰካ ምስ ሰብ እውን ኣይርድኣካን እዩ፣ ዋላ ምስ መቕረብካ ድዩ ዋላ ምስ ካልእ ሰብ። ስለዚ ሓደ ሓደ ግዜ እቲ ሽግራት ከምዚ በሪሁ ተጻሒፉ እንድሕር ቀሪብልካ፣ እቲ መፍትሒ እውን I'm sure ኣብቲ ለበዋታት ስለ ዘይረኣኹ እቲ መጽሓፍ ክዛረብ ኣይክእልን እየ፣ ስለ ዝህሉ፣ ጥቕመና እዩ። ስለዚ ካልኦት ናይቲ ሕማቑ ክትጽሕፉ ትኽእሉ ጸሓፉ። የቐንየለይ እሞ እንቋዕ ሓጎሰካ ደጊመ፣ እንቋዕ ሓጎሰካ። ካልእ ርእይቶ ዝደሊ እንተልዩ ጽቡቕ፣ እንተዘይኮይኑ ግን ምናልባት ካብዚ ናይ ህይወት ናይ ጎርድም ክንመሃሮ ንኽእል። ሓደ ሰብ እንተ ደኣ ንሕብረተሰብ ከበርክት ኮይኑስ ብመጀመርያ ንነብሱ ከዳልዋ፣ ንነብሱ ክምህራ፣ ንናቱ ፍልጠት ሓፍ ኣቢሉ እዚ ጻዕርታት እዚ ኣካይዱ እዩ ናብቲ ሕጂ እሱ በጺሕዎ ዘሎ ውጽኢት ክበጽሕ ዝኽእል ግብራዊ ኣብነት ኮይኑ ቀሪቡልና ኣሎ። እዘን መጻሕፍቲ ኣንብብወን፣ I'm sure ክትሕጎስለን ኢኹም፣ ክትመሃሩለን ኢኹም፣ ክትዘናግዑለን ኢኹም። ከምቲ ኣንተወይ ዝጠቐስኩዎ ኣብቲ ርእይቶ ናይ ገለ ካብቶም ነተን መጻሕፍቲ ዘንበቡ፣ next to the Bible፣ ድሕሪ ባይብል ወይ ድሕሪ ቁርኣን ሲ ኣብታ ከባቢ ናይቲ ዘለኻዮ ንሳተን ክህልዋ። በርከቲ ህይወትና ስቕ ኢሉ ኩሉ ግዜ ፋሲካ የለን ይበሃል። ኣብ ህይወትና ኩሉ ግዜ ሓፍን ለጠቕን ምግርጫውን ምፍታሕን ስለ ዘሎ፣ እዚ ንዓና ነቶም ኣብቲ ውሽጢ ስድራ ቤት ዘለና፣ ንደቅና፣ ንደቂ ደቅና፣ ንኩሉ ሓጋዚ ስለ ዝኾነ፣ እዚ መጽሓፍ እዚ ናይ ብሓቂ ክብሪ ዘለዎ መጽሓፍ እዩ። ደራሳይ በዚ ዘካየዶ ጻዕርታትን ከምዚ ዝኣመሰለ ብዙሓት ሰባት ደፊሮም ክጽሕፍዎ ዘይከኣሉ፣ ኣብቲ ሕብረተሰብና ብዛዕባኡ ምዝራብ ንርእሱ ቅቡል ዘይኮነሉ ከምዚ ዓይነት ኣበርክቶ ክገብር ምኽኣሉ ናይ ብሓቂ ዘሐጉስ እዩ እሞ ብሽምኩም ከመስግኖ ደሊ። እዚ ናይ ሎም ምሸት፣ ናይ ሎም መዓልቲ ናይ ምልላይ ናይ መጽሓፍን ናይ ደራስን ንምስታፍ ኣብዚ እንደገና መጺኹም ከምዚ ጌርኩም ብምኽባርኩም እንደገና ከመስግነኩም እደሊ። ናይ ሎም ምሸት መደብና ኣብዚኣ ክትውዳእ እያ። እተን መጻሕፍቲ ተዳልየን ኣለዋ። ዋጋ እዘን መጻሕፍቲ ንነፍሲ ወከፈን 10 ፓውንድ እየን ተባሂለን ዘለዋ። ኣነ እኳ ምስቲ ብዝሐንን ምስቲ ጠቕመንን እዚ ዝዳረግ ኮይኑ ኣይረኸብክዎን። ኣቐዲመ እውን ኢለዮ ነይረ፣ ግን ደሓን ብኡ መንገዲ እየ ተበጊሰ ዘለኹ ስለ ዝበለ፣ እቲ ቦታ ንዓኻትኩም ገድፎ። ግን በዛ ሓንቲ ርእይቶ ክህብ እደሊ ኣለኹ ትብል ርእይቶ፣ ሓደ ሓደ ግዜ እዞም ርእይቶ ጽቡቕ እዩ ዝኸውን። ያ፣ ከመይ ኣለኹም? ድማ ሰላም፣ ብሰላም መጻኹም። ብጣዕሚ ሕጉሳት ኢና። ኤኒወይ፣ ብዛዕባ ጎርድም እየ ክዛረብ ደልየ። ጎርድም ምሳይ መጋደልተይ፣ ካብ ንኣሽቱና ብሓንሳብ ንጋደል ዝነበርና ኢና። እሞ ኣብ ከምዚ ደረጃ ምብጽሑ ዝስምዓኒ ሓጎስ ወሰን የብሉን። ማዕረ ክንድዚ ጽሒፍ ኢለ ኣነ ይግምቶ ኣይነበርኩን። ከምዚ ዝበሎ፣ ብቑዕ ዝኾነ ናይ ትምህርቲ ክስታይ ኣይነበሮን፣ ግን ንፉዕ ስለ ዝነበረ፣ በሊሕ ስለ ዝነበረ፣ እንዳተምሃረ እንዳጸዓረ ኣብዚ ደረጃ እዚ በጺሑ ነዚ ዓይነት መጻሕፍታት እዚ ክህበና ከሎ፣ ሓጎሰይ ወሰን የብሉን። ከምዚ ዝበሎ ኣፈወርቂ፣ ከም ዝበሎ ጎርድን ባዕሉ ድማ ስድራ ቤት ካብ መጀመርያ እንድሕር ደኣ ብጽቡቕ ተኾስኲሱ ዓብዩ፣ ሓልይዎ፣ ካብ ስድራ ቤት እያ ትጅምር እታ ሃገር። ኣቦይ መምህር እዩ ነይሩ፣ ከምኡ ዝብለና ነይሩ። ስድራ ቤትና ሲ ልክዕ ሃገር ኢና። ስድራ ቤት፣ ስድራ ቤት፣ ስድራ ቤት ተኣኪቡ ሃገር ይመስርት። ስለዚ ኣብዚኣ ስድራ ቤትና እንድሕር ስነ ስርዓትን ጠባይን ደይጌርና ወይ እቲ ምምሕዳር፣ ኣነ ሕጂ ከም ሓላፊ፣ ከም ፕሬዚደንት ጌርኩም ውሰዱኒ ዝብለና ነይሩ። ሕጂ ነታ ገዛ ክልቲኣ ኣኼባታት ትገብረላ ብኸመይ ክንከይድ ከም ዘለና ከዓ እዩ። ጽቡቕ ስድራ ቤት ከዓ ምሂዙ መሰረቱ ማለት እዩ። ስለዚ እታ ርእሲ ብጣዕሚ ደስ ኢላትኒ ኣላ፣ ኣየንበብኩዋን እኳ ከንብባ። እሞ የቐንየልና ደጊመ፣ ናይ ሎሚ መደብና ኣብዚኣ መን ኣሎ? ሓበሬታ ሓበሬታ። እስኪ ንሓንቲ ከም ዝበልካዮ እታ ዋጋ ናይታ መጽሓፍ እንድሕር 10 ኮይና ሲ፣ ሓደ ሒዝና ካብ ንኸይድ፣ ኣነ ንባዕለይ ሕጂ ንኻልኦት ሰለስተ ሰባት ሒዘሎም ክኸይድ እየ። ስለዚ ከምኡ ሓሳባት እንድሕር ሓሲብና እውን ዝበለጸ እዩ ማለት እየ። ሓደ ነታ መጽሓፍ ዝርጋሐ፣ ጥራይ ነቲ ገንዘብ ኣታዊ ዘይኮነሲ ነቲ መጽሓፍ ዝርጋሐ ኣብ ዘለና ውሑዳት ክንከውን ንኽእል ኢና። ንኣብነት ሰለስተ ጽምዲ እንድሕር ኣነ ወሲደሲ ክልተ ንኻልኦት ክሸጠሎም እየ ማለት እዩ። ስለዚ ዝርጋሐ ንግበረልና ማለት እዩ። እተን ክልተ ክሸጠሎም ጥራይ ዘይኮነስ ህያብ እውን ክትህቦም ትኽእል ኢኻ። ቅልጡፍ ሞተርና ማለት እዩ።